ትማሊ ሊሊ ሕክምና ክትወልድ ከም ዝኸደት ርኢና ነይርና እና ብጣዕሚ ደስ ልብል ነገር ድማ ሎማዓንቲ ሒዘልኩም መፂአ ኣለኹ ማለት እዩ። ሰላም ሰላም ናይ ሸዊት ዩቱብ ተኸታተልቲ ዝኾንኩም ከመይ ኣለኹም? ሰላም ዲኹም? ኣነ ሰላም እየ፣ እግዚኣብሔር ይመስገን። ንስኻትኩም ለ ኣብ ዘለኹምዎ ሰላምኩም ብዝሕ ትርፍ ይበለለይ እንዳበልኩ፣ ሎማዓንቲ ብሓድሽ ቪድዮ እና ብደስ ልብል እስኻትኩም ብትሕጎስሉ ቪድዮ እየ መፂአኩም ዘለኹ ማለት እዩ። መጀመርያ እዛ ቪድዮ ክትጅምሩ ከለኹም ላይክ ምግባር ጀምሩ ኢኹም ማለት እዩ። ሓደሽቲ ዝኾንኩም ድማ ሰብስክራይብ ግበሩ። ሰብስክራይብ ዝገበርኩም ድማ ሸር፣ ላይክ እናገበርኩም ኣበረታትዑኒ ማለት እዩ። ስለ እትገብሩለይ ምብርትታዕ ብልቢ ብልቢ እየ ዘመስግን። ብጣዕሚ እግዚኣብሔር ኣምላኽ የኽብረለይ ማለት እዩ። ሕዚ እውን ምብርትታዕኹም ኣይፈለየኒ ክብል ይደሊ ማለት እዩ። ሎማዓንቲ ዝመፃእኩሉ እምበኣር ብጣዕሚ ደስ ልብል ነገር፣ ብጣዕሚ ኩልና ንፅበዮ ዝነበርና፣ ኩልና እዛ መዓልቲ እዚኣ ንኽንሪኣሲ ኩልና ንፅበ ነይርናና ብጣዕሚ ደስ ልብል ነገር እዩ ማለት እዩ። ብሓቂ ብእውነት እግዚኣብሔር ይመስገን፣ ስለ ኩሉ ነገር እግዚኣብሔር ይመስገን ትብለሉ ማለት እዩ። ከምቲ ትፈልጥዎም፣ ኩሉ ግዜ ዝሰርሕ ኣነ ቪድዮ ብዛዕባ ሊሊና ኣሌክስ እየ ዝሰርሕ ኩሉ ግዜ ማለት እዩ። ያው ብዙሕ ነገራት ይሰርሕ እየ። ያው ብቐዳማይ ከዓ ሊሊ ወሊዳ ኢለ ዝሰራሕኩሉ ሰዓት እውን ነይሩ። ንምንታይ ከምኡ ኢልኪ፣ ለይወለደትሲ ንምንታይ ክሰርሕ ምናምን ክትብሉ ትኾኑ ኢኹም ብርግፅ ማለት እዩ። ግን ኣነ ብጣዕሚ ወሊዳ ንኽሪኣ ስለ ዝሃፀፅኩ በቃ ፅቡቕ ትምኒተይ እየ ገሊፀ ነይረ ሽዒቱ ማለት እዩ። ብጣዕሚ ማለትሲ በቃ ወሊዳሲ ውላድ ሓቒፋ ንኽሪኣስ ብጣዕሚ እየ ዝፅበ ነይረ ቤተሰብ ማለት እዩ። እና ቸኲለ ይመስለኒ ብጣዕሚ። እና እዚ ናይ ፅቡቕ ድልየት እዩ ንዓይ ማለት እዩ። ንኣስ ወሊዶም ውላዶም ሓቒፎም ንኽሪኦም ብጣዕሚ ስለ ዝቸኮልኩ ስለ ዝሃፀፅኩ እዩ ይመስለኒ ማለት እዩ። ፅቡቕ ትምኒት እዩ። እና ከምቲ ትፈልጥዎም ሊሊና ኣሌክስ ያው ካብ መጀመርያ ቃለ መጠየቅ ክግበረሎም ከሎ፣ ናይ መጀመርያ ቃለ መጠየቅ ክጅመሩ ከለዉ ካብ ሽዒታት ሒዘ እየ ልከታተሎም ማለት እዩ። ክስካብ ዝሐዚ ሰዓት ድማ ኩሉ ግዜ ይከታተሎም እየ። ብጣዕሚ ደስ ዝብሉኻ ፍቑራት፣ ብጣዕሚ ማለት ከምኦም ንክትከውንሲ ብዙሕ እንትን ትሓስብ ማለት እዩ። ከምኦም ንክትከውን ማለት ከም ሰብ ንክኸውን ኣይትብልን ኢኻ፣ ግን ከዓ ፅቡቕ ነገር ተሃልይዎም ግን ከምኦም ክኸውን ኢልካ ትሓስብ ኢኻ። ንምንታይ? ፅቡቕ ነገር ስለ ዝኾነ ማለት እዩ። ብሕማቕ ነገር ዘይኮነስ ብፅቡቕ ነገር፣ ንፅቡቕ ነገርሲ ፅቡቕ ክትምነ ከለኻስ ንኣኻ እውን ከም ዝበፅሐካ ስለ ዝፈልጥ ቤተሰብ ማለት እዩ። እና ብጣዕሚ ደስ ዝብሉ፣ ብጣዕሚ ለኽብሮም፣ ብጣዕሚ ልፈትዮም ጎበዛት፣ ጠንካራታት፣ ካብ ንእሽተይ ነገር ተላዒልካ ኣብ ዝለዓለ ደረጃ ከም ትበፅሕ ለምህሩ ጠንካራታት ናይዚ ሕዚ ዘለዉ ወለዶ ብጣዕሚ ጎበዛት እዮም። ብጣዕሚ እየ ለድንቖም፣ ብጣዕሚ እየ ዝፈትዎም ማለት እዩ። ማለት ኩሉ ግዜ እየ ልከታተሎም ቪድዮኦም ማለት እዩ። ብጣዕሚ እዮም ደስ ዝብሉኒ ማለት እዩ። ብጣዕሚ እዮም ለዘናግዑኻ። ብዙሕ ዓይነት ትምህርቲ እውን፣ እቲ ዝሰርሕዎ ቪድዮታትሲ ንዝመሃረሉ ሰብ ክመሃረሉ እዩ፣ ንዘይተምሃረሉ ሰብ ከዓ ኣይመሃረሉን እዩ ብሓቂ ማለት እዩ። ኩሉ ሰብ ካብ መረዳዳእ እዩ ማለት እዩ። እና ንመሃረሉ ኢና። ለይንመሃረሉ እውን ክንህሉ ንኽእል። ብዙሕ ነገር ኢና ናይ ሰብ ኣረዳድኦ ከም ዝበልኩ ማለት እዩ። ንኣብነት ኳሲ ሰሪሕካ ከም ትልወጥ ለምሃሩ ጎበዛት ጠንካራታት እዮም ብሓፂሩ ክብለኩም ማለት እዩ። ብዙሕ ካብኣቶም ክንወስድ ንኽእል ኢና እቲ ብሓፂሩ። እና ሎማዓንቲ ልመፃእኩሉ ሓጎሰይ ንምግላፅ እየ መፂአ ቤተሰብ ማለት እዩ። ብጣዕሚ ደስ ስለ ልበለኒ ሊሊ ብሰላም ስለ ዝተገላገለት ማለት እዩ። ሓጎሰይ ንምግላፅ እየ መፂአ ማለት እዩ። ሓጎሰይ ወደር የብሉ ብልቢ ማለት እዩ። ብጣዕሚ እግዚኣብሔር ይመስገን ብሓቂ ማለት እዩ። ነዛ መዓልቲ እዚኣ ንኽንርእሲ ብዙሕ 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 ማለት ተፀቢና ኢና ማለት እዩ። ካብቲ ንሳቶም ዝተፀበይዎ ንላዕሊ ብሓቂ ንሕና ንባዕሉ ተመልከቶም ማለት እዩ። ብርግፅ ተፀቢና ኢና ብሓቂ ማለት እዩ። ብዙሕ ሰብ እንዳተጨነቐ ነይሩ። በቃ ማለትሲ ኣይትወልዲ ዲኺ፣ ኣይትወልዲ ዲኺ እንዳበለ ብዙሕ ሰብ እንዳተጨነቐ ነይሩ። ግን ከዓኒ ኩሉ ነገር ኣብ እግዚኣብሔር ኣምላኽ ዝፈቐዶ ኣብ መዓልቲ እዩ ዝኸውን። ንሕና ስለ ዝቸኮልና ወይ ከዓ ስለ ዝሃፀፅና ምንም ዝኸውን ነገር የለን ማለት እዩ። ኩሉ እግዚኣብሔር ኣምላኽ ኣብቲ ዝፈቐዶን ኣብቲ ዝወሰኖን እዩ ዝኸውን። እና ሊሊ ድማ መዓልታ ኣኺሉ እግዚኣብሔር ኣምላክ ይመስገን። ኣዴ ማርያም እንኳዕ ብሰላም ገላገለትኪ ሊልዬ፣ ብሽልምኪ ተውፅእኺ ድዩ ዝበሃል ምረቓ እኳ ብዙሕ ኣይክእልን እየ ቤተሰብ ማለት እዩ። እና እንኳዕ ደስ በለኩም ኩልኹም ፋሚሊ ናይ ሊሊና ኣሌክስ ዝኾንኩም ማለት እዩ። ፋሚሊ ብምሉእኩም እንኳዕ ደስ በለኩም፣ ደስ በለና። ካብኡ ለ ቤተሰባ፣ ስድራ ናይ ሊሊና ኣሌክስ እንኳዕ ሓጎሰኩም፣ እንኳዕ ነዚ ንምርኣይ ኣብቅዐኩም ክብል ይደሊ ማለት እዩ። ብርግፅ ውላድ ውህብቶ ናይ እግዚኣብሔር እዩ፣ ሓደ ስጦታ ናይ እግዚኣብሔር እዩ ማለት እዩ። እግዚኣብሔር ኣምላኽ ውላድ ኮና ከሎ ንዓና ከም ስጦታ ኣምሲሉ እዩ ዝህበናና። እና ብጣዕሚ በረከት እዩ ውላድ ማለት እዩ። ውላድ ምርካብ ማለት ብጣዕሚ ደስ ልብል በረከት ናይ እግዚኣብሔር፣ ውህብቶ ናይ እግዚኣብሔር እዩና። እንኳዕ ሳልሳይ ርእስኹም ንምዃን ኣብቅዐኩም ሊልዬ እና ኣሌክስ ማለት እዩ። ሊልዬ መዓረይ እንኳዕ ደስ በለኪ፣ ንበይንኺ ለይኮነስ ንኩልኹም ማለት እዩ። ብሓቂ ብዙሕ ሰብ ተጨኒቑ ነይሩ እዩ ማለት እዩ። በቃ ሊልዬ፣ ኩልኹም ድማ ብጸሎት ኣይተፈለኹምዋን ማለት እዩ። ማለት ካብ ኣንብቦ ኮመንት ንባዕሉሲ ኩሉ ግዜ ብዛዕባ ትጭነቁ ትሓስቡ ኢኹም። ንምንታይ? ንስኻትኩም ከም ሓደ ፋሚሊ ስለ ዝኾንኩም ማለት እዩ። ናቶም ተመልከትቲ ማለት ፋሚሊ ማለት እዩ። እና ግድን እዩ ክሓዝኑ ከለዉ ትሓዝን፣ ክጭነቁ ከለዉ ትጭነቅ፣ ክሕጎሱ ከለዉ ትሕገስ፣ ፍቅሪ ፍቅሪ፣ ክጫወቱ ከለዉ ምስኦም ትጫወት ማለት እዩ። እና ብጣዕሚ ከም ትጨናነቁ ነበርኩም ስለ ዝፈልጥ ማለት እዩ። እንኳዕ ሓጎሰኩም ማለት እዩ። ኣነ ድማ ግድን እዚ ቪድዮ እዚ ክሰርሕ ስለለኒ ካብ መጀመርያ ጀሚረ ክስካብ ሕዚ ምስኦም ስለ ዝነበርኩ ሕዚ እውን ኣብ ሓጎሶም ማለት እዩ። ኣነ እውን ሓጎሶም የሐጉሰኒ፣ ሓዘኖም የሐዝነኒ ማለት እዩ። ኩሉ ግዜ ብፍቅሪ ብሰሓቅ ክመፁ ከለዉ ምስኦም ይስሕቅ። ብጣዕሚ ብዙሕ ነገር እየና ካብኣቶም ልምሃር ማለት እዩ። ሕዚ እውን ምስ ውላዶም ኮይኖም ብጣዕሚ ደስ ዝብል፣ ደስ ብዝብል ነገራት ክመፁና፣ ብዘዘናግዕ ድዩ ብለምህር ድዩ ምስ ውላዶም ኮይኖም ማለት እዩ። ብቆንጆ ቆንጆ ቪድዮ ክመፁና እዮም ማለት እዩ። እና ደጊመ ደጋጊመ እንኳዕ ደስ በለኩም ክብለኩም ይደሊ ማለት እዩ። ሊልዬና ኣሌክስና እንኳዕ እዚ ንምርኣይ ኣብቅዐኩም። ኣዴ ማርያም እንኳዕ ብሽልምኪ ኣውፀእትኪ ድዩ ዝበሃል ቤተሰብ ማለት እዩ። ምርቓ ኣነ ብዙሕ ኣይክእልን እየ ቤተሰብ፣ ይቅርታ ግበሩለይ እምበር ማለት እዩ። ብሓቂ ዋ ብእውነት ኣይክእልን እየ ምምራቕ። ያው ግን እንኳዕ ማለት ልዕሊ ኩሉ እንኳዕ ኣዴ ማርያም ሰላም ኣውፃእኺ ይልበሃል ምርቓ። ካብኡ ልዓቢ ምርቓ የለን ማለት እዩ ቤተሰብ ማለት እዩ። ይቅርታ፣ ምርቓ ደኣ ኣብዚሕኺ ከይትብልኒ፣ ምርቓ ከዓ ኣይፅላእ ቤተሰብ። ምርቓ ኣይፅላእና። እዚ ብጣዕሚ ስለ ዝተሓጎስኩ ብጣዕሚ ደስ ስለ ዝበለኒ እየ ቤተሰብ ማለት እዩ። ሓጎሰይ ወሰን የብሉይ ብልቢ ማለት እዩ። እና ንእሽተይ ነገር ከዓ ናይ መን እዩ? እዚ ሓደ እኳ ሽሙ ኣይፈልጦን እየ። ሓደ ጆቴ እዩ። ተቃትዮም ነይሮም ማለት፣ መዓልቲ ገምቱ ተባሂሎም ነይሮም እና ጆቴ 7 ኢሉ ነይሩ። እዚ ቆልዓ ምስኦም ዝነበረ እውን 6 ድዩ ገለ ድዩ፣ ዝሮ ዝሮ ካብ 6 ንታሕቲ ዝለሎ እዩ እና ተሸኒፉ ኣሎ ማለት እዩ። ጀቲ እውን ክስካብ 14 ዘላ እዩ ተባሂሉ ነይሩ። እስካብ 14 ዘላ ተወሊዳ ጀቲ ከም ዘሸንፍ፣ ካብኡ ንታሕቲ ዘሎ ተወሊዳ ከዓ እዚ ቆልዓ ከም ዘሸንፍ እዮም ተባሂሎም ነይሮም። ክልቲኦም ተበሊዖም ኣለዉ ማለት እዩ። እዛ ፀወታ ሲ ኣየሸነፉ እዩ ዘለዉ ማለት እዩ። ቤተሰብ ማለት እዩ። ክልቲኹም ተበሊዕኹም ኣለኹም እና ናይ ሎማዓንቲ ቪድዮ እዚኣ እያ ትመስል ነይራ።